ኣይኮነካን እየ። ሓቀኛ ታሪኽ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ኣብ ዝሓለፈ እዋን ካልኣይ ክፋል ዛንታ ኣይኮነካን እየ ተኸታቲልና ምንባርና ዝዝከር ኮይኑ፣ ንሎሚ ድማ ሳልሳይ ክፋል ሒዘልኩም መጺአ ኣለኹ። ኣቐዲመ ግን ንመዘኻኸሪ ክኾነኩም ካብ ዝሓለፈ ክፋል ወስ ክብለኩም። ኣነ ግን ኣብተን ናይ መወዳእታ ቃላተይ ኣቐዲመ ኣብ ፍቕሩ ከም ዝወደቕኩ ኣተንቢሀሉ እየ። ሓቅን ኣብ ገሃድን ምንባሩ ኣረጋጊጹ፣ ክልተ ኣእዳዉ ሰዲዱ፣ ሓጎስ ዝተሓወሶ ሓይሊ ገይሩ ሓቖፈኒ። ሰሌመይ፣ ትሰምዕኒ ኣለኺ? ድላይኪ በሊ፣ ድላይኪ ኩኒ፣ ናተይ ኢኺ። እንኳዕ ጥራይ ከም ተፍቅርኒ ፈለጥኩ እምበር፣ ዛንታኺ ንዛንታን ንዝንታውን ይኹኖ። ዝነበረ ዛንታኺ ዘይኮነ፣ ምሳኺ ዝምስርቶ ዛንታ ጥራይ ንዓይ ዘገድሰኒ። I love you. I love you, sweetie. ዮኤል ሓወይ ኣብታ ክፍሉ ደርፊ እንዳሰምዐ የጽንዕ ነይሩ። ንሱ ኸማን ኣይረኣየንን። ባባ ኣትዩ ድምጺ ክገብር ምስ ሰማዕክዎ ድማ ብፍርሒ ኣንቀጥቀጥኩ። ስቕ ኢሉ ሰሰሪቑ ክጥምተኒ ዝጸንሐ ባባ ክትስእ ምስ ረኣየኒ፣ "ኮፍ በሊ! መጀመርታ ብልዒ! ንዓይን ንዓኽን ድማ ዘረባ ኣሎና።" ሓጺር መልእኽቲ ኣመሓላለፈለይ። "ሳሌም፣ ኣበይ ኣምሲኺ? ንግሆ ተሲእኺ ትመጺ፣ እቲ ምሳኺ ዝነበረ ወዲ መን እዩ እንታዋይ ከይፈለጥኩ ሰላም የለን። እዚኣ ኣብ ልብኺ ኣሕድርያ። ንግሆ ትመጺ፣ ሕቶኺ ትምልሲ። ተሲእ ኪዲ!" እቲ ዛንታ ምስቲ ሜሮን ዘዕለለኒ እየ ተኣሳሲረዮ። ብዝኾነ ርግበ ንደረስ ዝገበርናዮ ትፈልጢ ኢኺ። ደረስ ብህይወት ዘሎ ኣይመስለንን ነይሩ። ደረስ ብህይወት ምህላዉ ድማ ድቃስ ዝህብ ኣይኮነን። ኣቱም እንታይ ኢና እሞ ክንገብር? ዝግበር ዘይብልና። ኣይትጋገዪ ርግበ፣ ዝግበር ኣሎ። ምእንቲ ርእሱ መይቱ እዩ። ዝተረፈ ትንፋሱ ኸኣ ክትሓልፍ ጥራይ ደለዋ። እውይ ሓጢኣት እዩ። ሄሎ ሳሌመይ፣ ከመይ ኣምሲኺ? ባባ ሓደ ዛንታ ከዕልለኒ ጸኒሑ። ነብሰይ ጸሊኤ። ንፍጡር ወዲ ኣዳም ረጊመ። ሕጂ ኸኣ ንባባ ድሪረ ኣደቂሰዮ፣ ክትድውልለይ ክጽበየኪ እየ ጸኒሐ። ሜሮነይ፣ ባባን ማማን ገለ ክብሉ ጸኒሖም። ፈሪሐ በቃ። ብጣዕሚ ፈሪሐ ኣለኹ። ዘረባይ ከይወዳእኹ ማማ ማዕጾ ገልጠም ኣቢላ ኣተወት። ኣቲ ነውራም፣ እንታይ ክትብሊ ጸኒሕኪ? ሃቢ እቲ ሞባይል! ቦግ ኣቢላ ካብ እዝነይ መንጠለትኒ። ክቡራት ሰማዕቲ፣ ኣብዚ ኢና በጺሕና ነይርና። ንዓኺ እየ፣ እንታይ ክትብሊ ጸኒሕኺ? ኣደይ ወላዲተይ ብሓንሳብ ገጻ ናብ ገለ ተቐይሩ። ከምዚ ኢለ ኣፈይ ከፊተ ክነግራ ኣይደለኹን። ርእሰይ ናብ ፍርናሽ ደፊኤ ደኣ ብብኽያት ተነኽነኽኩ። ሳሌም፣ ኣይትሰምዕን ዲኺ? እንታይ ክትብሊ ጸኒሕኪ እኮ እየ ዝብለኪ ዘለኹ። ኣይትነግርንን ኢኺ? ስንባደን ሕርቃንን ተሓዋዊስዋ፣ ካብቲ ደኒነሉ ዝነበርኩ ዓራት ብሓይሊ ክተተስኣኒ ተቓለሰት። ኣነ ግን ዕጭ ሓንፈፍኩ በልኩ። ባባ ከይሰምዓና ግን ስክፍታ ነይሩኒ። ስክፍታይ ፍኹስ ዝበለ እዩ። ካብታ ሕማቕ ዝረኽበሉ ሰዓት ኣብ ርእሰይ ዝነበረ ፍርሕን ክብርን ከም ዝጎደለ ይርድኣኒ ነይሩ። ናይ ማማ ረበሻ ምስ በዝሓኒ ብሕርቃን ካብ ዝነበርክዎ ብፍጥነት ሓፍ ኢለ ተሲኤ ኣፍጢጠ ጠመትክዋ። ማማ እውን ምሳይ ፈጢጣ ሰንበደት። ብጣዕሚ ተሕፍሩ ስድራ፣ ወረጃታት ማዕዶ፣ ለባማት ከኣ ትመስሉ። ነዲረ ተዛረብኩ። ባባ ድምጽና ሰሚዑ ኣብ ኣፍ ደገ ናይ ክፍለይ ደው ኢሉ ረኣኽዎ። እንታይ ጸገምኪ? እንታይ ኮንኪ ትዛረቢ ኣለኺ? ማማ ንርእሲኣ ሓሪቓ ከም ዘይጸንሐት ናተይ ሕርቃን ኣሰንቢድዋ ንዓይ ክተረጋግኣኒ ደለየት። ባባ ንቑሩብ ደቓይቕ ዓቕሊ ገይሩ ጸኒሑ፣ እስከ ግደፍያ። እንታይ እያ ኮይና? ግደፍያ። ናይ ትዕቢት ተዛሪቡ። ንዕቀትን ትዕቢትን ቅጭ ይምጽለይ። ብኻልእ ዝተሓራረቕና መሲልዎ እምበር፣ ኣበስኡ ብእዝነይ ከም ዝሰማዕክዎ ኣበይ ኢልዎ። ኣብታ ሰዓት ድማ ይትረፍ ክፈርሖ፣ ከም ሰብ ክሪኦ እውን ተጸጊመ ነይረ። ምኽንያቱ ንሰብ ክብሩ እዩ ዘኽብሮ። ንባባ ኣብ ኣፍ ደገ ክፍለይ ከሎ ደፊኤዮ ሓሊፈ፣ ሽቓቕ ኣትየ ንብዓተይ ኣፍሰስኩ። በቃ፣ ኩሉ እዩ ዝረኣየኒ ነይሩ። ሸቃ ዝበልዎ እኮ ኣቦ ሜሮን ኢለ ከኣ ምስኡ ተኣሳሰርክዎ። ስለዚ ኣብዞም ስድራ ዝኾነ ዝተጠጅአ ጉዳይ ከም ዘሎ ንጹር ወሲደዮ። ልበይ ኣብ በኹሪ ዘፍቀረትሉ እዋን ክንድዚ ጸገማት ክገጥማ ከመይ ኣቢሉ እሞ ክወሓጠለይ? ምውሓጥ ኣብዩኒ እውን ምዝራብ ሰኣንኩ። ኣብ ውሽጠይ ኣነ በይነይ ዝፈልጦ ኣበር ዘሳቕየኒ ከይኣኽለኒ ካልእ ናይ ስድራ ጸገም እውን የንጸላልወኒ ነይሩ እዩ። ሜሮነይ ንኣበረይ ከም ኣበር ከም ዘይወስዶ ዝኾንኩ ኮይነ ናቱ ምዃነይ ዝሓለፈ ዛንታይ ከም ዘየገድሶ ሓድሽ ዛንታ ምሳይ ክስንድ ከም ዝደሊ እዩ ኣብሪህለይ። ነዚ ወሪዱ ዘሎ ጸገም ግን ብኸመይ ኢና ክንብድሆ መሬት ዕንቁ ኮይናትኒ እያ። ካብ ክፍለይ ወጺአ ሰማያዊት መንዲል ኣብ ርእሰይ ገይረ ምስ ቢጃማይ ንሶም ኣብ ሳሎን እንዳተቋየቁ ከለዉ ኣነ ብየማናይ ሸነኽ ናይ ገዛና ዝነበረት ማዕጾ ወጺአ ነቲ ዋርድያ ኣሽኪዐ እግረይ ናብ ዝመርሓኒ ሰጎምኩ። ኣብ ገዛ ክወጽእ ከለኹ ንሜሮን ክረክብ እዩ ሓሳበይ ነይሩ። ገዛ እንዳ ሜሮን ግን ኣይፈልጦን እየ። ናይ ቴሌፎኑ ቁጽሪ እምበር ሞባይል የብለይን። እንታይ ደኣለይ እሞ ዝገብሮ ኩሉ ሓርቢትኒ። ግዜ ፍርቂ ለይቲ ኮይኑ ነይሩ። ዝገብሮ ስለ ዘይነበረኒ ጉያ ወሲኸ ካብ ገዛውትና ተሰወርኩ። ውሽጢ ከተማ ኣትየ ገለ ዝፈልጦም ሰባት ተረኸብኩ እሞ ተደወሉኒ ዝብል ሓሳብ መጺኡኒ እዩ። እቶም ዝፈልጦም ሰባት ረኺቦም ግን ከምቲ ዝነበርክዎ ናብቲ ዝነበረ ሰዓትን ናብ ሕማቕ ወጺኣ ኢሎም መታን ከይሓስቡኒ ኸኣ ሕፍረተይ ተዘኪሩኒ ንኹሉ ገዲፈ ሓሳበይ ኣቋረጽኩ። ካብ ገዛውትና ናይ 1 ኪሎ ሜተር ዝኸውን ርሒቐ ኣብ ሓደ ጸግዒ መንደቕ ሰለስተ ኣወዳት ተጸጊዖም ሽጋራ ከትክኹ ጸንሑኒ። ዓይነይ ስም ኣቢለ ኸኣ ዝበሉ ይበሉኒ ኢለ ሞባይል ክተሓባበሩኒ ሓተትክዎም። ሰለስቲኦም ተጠማሚቶም በዚ እዋን እንታይ ክትገብር ትዛወር ኣላ ይብሉ ይኾኑ። ብጃማ ገይረ ስለ ዝነበርኩ ንሓደጋ ቅልዕቲ እየ ነይረ። እታ ገጸይ ድማ ጽብቕቲ እንድያ፣ መታን ከይርእይዋ በታ መንዲል ክሽፍና ተቓለስኩ። ጠወል ንዕማመይ፣ ንስኺ ዝመስል ሕርማ ደኣ ይድረፍ ሞባይል፣ መኪና ከማን ይግባእ። ብዕድመ ዓቢ ኮይኑ ዘይተረኣየኒ ወዲ እዩ ከምኡ ኢሉኒ። ካብ የማነይቲ ጅብኡ ሓንቲ ሞባይል ኣውጺኡ ኸኣ ኣቐበለኒ። ሰኺሩ ስለ ዝነበረ ሰንከልከል ክብል ረኣኽዎ። ሰኽራም ሰብ ብዘይካ ኣብ ፊልሚ ንፈለማ ግዜ ብኣካል ርእየ። ካብ ልበይ ድማ ፈራሕኩ። ከምዛ ሕማቕ ዝገብሩኒ ጥራይ ኮይኑ እዩ ዝስምዓኒ ነይሩ። እቶም ምስኡ ዝነበሩ ክልተ ሰባት ድማ ምሳይ ክዛረብ ምስ ረኣይዎ ገዲፎምና ናበይ ከም ዝኸዱ ኣይረኣኽዎምን። ሞባይል ካብቲ ወዲ ተቐቢለ ኸኣ ቁጽሪ ናይ ሜሮነይ ገይረ ናብ ሜሮነይ ደወልኩ። ሜሮነይ ዋላ ደኣ ለይቲ እምበር እምበር ቀልጢፉ እዩ ተቐቢሉኒ። ሃሎ ሜሮነይ፣ ኣነ ሳሌም እየ፣ ቀልጢፍካ እባ ምጸኒ ኢለ ኸኣ ሓጺር ዘረባን መልእኽትን ኣመሓላለፍኩሉ። ሮቤል ሰንቢዱ ኣበይ ከም ዘለኹ ሓተተኒ። ኣነ ኸኣ ብንጹር ዘለኹዎ ቦታ ሓቢረ እንታይ ከም ዝኾንኩ ምስ መጸ ክነግሮ ቀልጢፉ ክረድኣኒ ነጊረ ቴሌፎነይ ዓጽየ ናብ ዋናኣ መለስክዋ። ቴሌፎኑ ምስ መለስክዎ ዘረብኡ ክቕጽል ጀሚሩ። ኣብ ቅድሜና ሓንቲ ያሪስ ዝዓይነታ መኪና ስለ ዝነበረት ናብታ መኪና ኬድና ተሰቒልና ኣብኡ ክንጸንሕ ነጊሩኒ። ኣነ ግን ናብታ መኪና ክድይብ ኣይደለኹን፣ ምኽንያቱ ኣብኡ እንታይ የጋጥመኒ ስለ ዘይፈልጥ። ሜሮነይ ቀልጢፉ ክመጸኒ ተማህለልኩ። እቲ ሰኺሩ ዝነበረ ወዲ ተስፋ ምስ ሰኣነለይ ገዲፍኒ ክኸይድ ደለየ። ኣነ ኸኣ ገዲፍኒ እንተ ደኣ ኸይዱ ሜሮነይ ክስእነኒ ስለ ዝኽእል መታን ቴሌፎን ክተሓባበረኒ ንቑሩብ ግዜ ክጸንሕ ለመንክዎ። ንሱ ግን ክሰምዓኒ ኣይከኣለን። መኪንኡ ኣበጊሱ ክኸይድ ምስ በለ ኣብ ማዕዶ ሜሮነይ ደው ኢሉ የማን ጸጋም ክጥምት ረኣኽዎ። ብጉያ ኸኣ ናብ ሜሮነይ ከይደ ኣብ ሕቑፉ ኣትየ ንብዓተይ ከዓኹሉ። ዋና ሞባይል ምስክናይ ኣንጸርጺሩ መኪንኡ ብሓይሉ ኣንፊጹ ካብቲ ዝነበርናዮ ቦታ ረሓቐ። ሰሊመይ፣ እንታይ ኮንኪ? ስለምንታይ ከ በዚ ሰዓት እዚ ወጺኺ? ተሻቒሉ እዩ ሓቲትኒ። ኣነ ግን ዝኾነ ዘረባ ክዛረበኒ ኣይደልን ነይረ። ቀልጢፍካ ካብዚ ቦታ ውሰደኒ ጥራይ በልክዎ። ሜሮነይ ናብ ጽርግያ ኣውጺኡ ሓንቲ ታክሲ ተኾናቲሩ ናብ ሓደ ገፊሕ ገዛ ወሰደኒ። እቲ ገዛ ቪላ እዩ። ብናቱ መፍትሒ ኸኣ ከፊትዎ። ኣብ ውሽጢ ዋላ ሓደ ሰብ ኣይነበረን። ገዝኦም ጸቢብ ምዃኑ ስለ ዝነገረኒ ናበየናይ ገዛ ወሲድኒ እዩ ጋን ኮይኑኒ። ደሓር ግን ኣዕሊሉኒ። እቲ ገዛ እንዳ ዘመዱ ምዃኑ፣ ኣቦኡ ዋርድያ ከም ዝሰርሕ፣ ሜሮን ከኣ ሓደ ሓደ መዓልቲ ነቦኡ ኣብርዩ ለይቲ ኣብኡ ከም ዝሓድር ጽቡቕ ገይሩ ኣነጺርለይ። ውሽጢ ገዛ ኣቲና ኣብ ሳሎን ኮፍ ኢልና ኸኣ ክልቴና ዕላል ጀመርና። ሳሌመይ፣ ክርብሸኪ ኣይደለኹን፣ ግን ዓቕለይ ጸቢብኒ ኣሎ። እንታይ ኮንኪ ለይቲ ምድሪ ካብ ገዛ ወጺኺ? ኢሉ ዝኾንክዎ ክፈልጥ ሓቲትኒ። ኣነ ግን ኣይነገርክዎን። ንሱ ቀዲሙ ኣቦኡ ዝበሎ ክነግረኒ እየ ገዲደዮ። ሜሮነይ ድሌተይ ተረዲኡ ቀልጢፉ ነቲ ዘጋጠመ ናይ ኣቦኡ ከዕልለኒ ጀመረ። እንታይ ድዩ መሲልኪ ሳሌመይ፣ ትማሊ ካባኺ ምስ ከድኩ ምስ ባባ ከዕልል እየ መፅየ። ባባ ኣብ ህይወቱ ብሓደ ሰብ ከም ዝተበደለ፣ እቲ ዝበደሎ ሰብ ግን ድሕሪ ክንደይ ዓመት ከም ዝረኸቦ ነጊርኒ። እቲ ጉዳይ ኣድቂቐ ምስ ሓተትክዎ ድማ ንዓይ ንነብሰይ ዘጽልኣኒ ታሪኽ እዩ ጸኒሑ። ኣሕጽር ኣቢለ ክነግረኪ፣ ባባ ኣብ ሓደ ገዛ ዋርድያ ሰርሕ ከም ዝነበረ ነጊረኪ ነይረ። ኣብቲ ዝሰርሖ ዝነበረ ገዛ እቲኦም ዋና ገዛ እቶም ሰብኣይ ምስ መሻርኽቶም ተባኢሶም። ንባባ ገንዘብ ክህብዎ እሞ ነቲ መሻርኽቱ ክቐትልዎ ተሰማሚዖም። ባባ ድማ ተሸጊሩ ስለ ዝነበረ ንዓይ ከዕቢ ነቲ ሸይጣናዊ ሓሳብ ተቐቢልዎ። ነቲ ክንደይ ጽቡቕ ዝገበረሉ መሳርሕቲ ኣስራሒኡ ከኣኒ ክቐትሎ ወሲኑ። ንገዝኡ ክቐትሎ ኢሉ ምስ ከደ ኣብቲ ገዛ ካልእ ሓዘን ጸኒሑ። እንታይ ከም ዝኾኑ ምስ ተሓተተ ከኣ እቲ ክቕተል ዝተሓሰበ ሰብኣይ ብሕማም ከም ዝመተ ተረዲኦም። ነዚ ዝሰምዐ ኣስራሒኡ ከኣ ደይ ባዕሉ እዩ መይቱ ኢሉ ንባባ ገንዘብ ምሃብ ኣብይዎ። ምስጢር ከየውጽእ ኢሉ ከኣ ክንደይ ግዜ ፈተነ ቅትለት ገይሩሉ። ንባባ ክቐትሎ ዝተላእኸ ከኣ ነቲ ሰብኣይ ሰበይቱ ሓዋ፣ ማለት ንበዓልቲ ቤቱ ነታ ሃፍታም ሓዋ ኮይኑ ንባባ ከኣ ዓርኩ ኮይኑ ጸኒሑ። መጺኡ ከኣ ንባባ ክቐትሎ ከም ዝመጸን እቲ ሰብኣይ ሕማቕ ይሓስበሉ ከም ዘሎ ኣብ ካልእ ቦታ ክቕይርን ተረዳዲኦም። ባባ ሰሚዕዎ ኣብ ካልእ ገዛ ኮይኑ ንዓይ የዕብየኒ። ክሳብዚ እዋን ከኣ ባባ ከም ዝመተ እዮም ዝፈልጡ ነይሮም። ንባባ ድሕሪ ክንደይ ዓመት ግን ንፈለማ ግዜ ትማሊ እዩ ረኺብዎ። ሕጂ እውን ሕማቕ ክሓስብሉ እዮም። ስለዚ ተቐላጢፍና ክነትሕዞም ኣለና። እቲ ኩሉ ሃፍቲ ናቱ ኣይኮነን፣ ናይቲ መሻርኽቱ እዩ። ነቲ መሻርኽቱ ዝነበሩ ደቁ ከኣ ክሳብዚ እዋን ብጥሜት ዝሳቐዩ ከም ዘለዉ እዩ ኣቦይ ነጊርኒ። ስለዚ ነቦይ ክሕግዞ ግዴታ ኮይኑኒ ኣሎ። ካብ ኩሉ ሕልንኡ ክዓርፍ ይደሊ ኣሎ። ሜሮነይ ብስምዒት ገጹ እንዳቀያየረ እዩ ተዛሪብኒ። እተን ናይ መወዳእታ ቃላቱ ግን ነብሰይ ኣደንዚዘናኒ። ኣቦይ ድማ ናይ ስጋ ኮይኑኒ። ሜሮን ነቦኡ ክሓስበሉ ከሎ፣ ኣነኸ ነቦይ ስለምንታይ ዘይሓስበሉ ዝብል ሕልና ረቢሹኒ። ንሜሮን ድማ ኣፍጢጠ ጠመትክዎ። እንታይ ኢልካ ሜሮን? ነቦይ ክተእስርዎ ትደልዩ ኣለኹም? ደሓን ክንረአ ኢና። ሓንሓንኩሉ። ሜሮን ብሓንሳብ ጸማልያ መሲሉ እንታይ እያ ትብለኒ ዘላ ኢሉ ተገሪሙ ቀሪቡ ጠመተኒ። ክቡራት ሰማዕቲ፣ ሳልሳይ ክፋል ዛንታ ኣይኮነካን እየ ኣብዚ ትዛዘም። ቀዳም ናይ ምሸት ራብዓይን ናይ መወዳእታን ክፋል ሒዘልኩም ክመጽእ እየ። ክሳብ ሽዑ ኣብ ዘለናዮ ሰላምን ጥዕናን ዝመልኦ ህይወት ክገብረልና እየ ዝምነ። እዛ ዛንታ ናበይ ገጻ እያ? ከም ቀደምኩም ግምትኩምን ርእይቶኹምን ክትህቡ ትኽእሉ ኢኹም። ሓውኹም ያዕቆብ ዳዊት ካብ ኡጋንዳ። ብሩኽ ቅነ።